ሻሎም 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 ቤተሰብ እግዚአብሔር አምላክ ሰላም ጸጋ ምሕረት ናይ ክርስቶስ ምስ ኩልኩም እዩ እዚ ንዝበለጸ መዓልቲ ድበለጸ ቃል ንካፈለሉ ፕሮግራምና እዩ ምኽንያቱ ናይ መዓልትና ጽበቕን ናይ መዓልትና ብሉጽነትን ኣብቲ ኣብ ውሽጥና ዝሓዝናዮ ሓሳብን ቃልን ንዑይ እንድመስላ ስለዚ ንጎ መዓልትና ብሉጽ ዝገብር ብሉጽ ቃል ንካፈለሉ ፕሮግራም እዩ ንጎ ሰዓት 5 ኣብትናትና ቻነል ይወርድ እዩ ኣብ ቻነልና ሰብስክራይብ ተዳጊርኩም ናይ ደወል ምልክት ተጸቂድኩም ንጎ ከመጸኩም እዩ ኢየሱስ ጎይታይ እንተ ተባረኽኩምሉ ድማ ንኻልኦት ሰባት እዚ ቻነል ላኸሎም ይኹም አምላኽ ይባርኽኩም ሎም ንካፈሎ ቃል በመንፈስ ንማላለስ ዝብል እዩ በመንፈስ ንማላለስ መጽሐፍ ቅዱስ ክዛረብ ከሎ ገላትያ ምዕራፍ 5 ከምዚ ይብል ህይወት በመንፈስ እንተ አልያትናስ በመንፈስ ከአ ንመላለስ ንሕድሕድና ብምትሕርራቅን ብምቅንና እንሲ ውዳስ ኸንቱ አይንድለ ኢሉ ሪኢኹም አሕዋት ናይ ክርስትና ህይወት በመንፈስ ቅዱስ ዳግም ተወሊድካ በመንፈሱ ከአ እትመላለሶ ህይወት እዩ ምኽንያቱ መንፈሱ ናባና ቀድም መምጽኡ በመንፈሱ ዳግም ቀድም መውላድና ብርእስና በሐሳብና በስጋ ንኸይድ ነርና ኢና ሕጂ ግን ከምኡ አይኮነን ጎደናና ሕጂ ናብ ካለ ዓይነት ህይወትን ናብ ካለ ዓይነት ደረጃን ናብ ካለ ዓይነት አካይዳን አቲና ኢና ምኽንያቱ ካፕታን ጎይታና ኢየሱስ ክርስቶስ ዝተቀበልናያ መዓልቲ ከም ርእስና ንርእስና እንደይኮነ ንዑኡን ካብኡን ንኽነብር ኢና ንዑ ተቀቢልናዮ ነብስ ወከፍና ንኢየሱስ ክርስቶስ ወሲና ዝተቀበልናዮ ናይ መንፈስ ህይወት አለና ኣብ ውሽጥና ኣብ መንፈስና ዘለዓለማዊ ህይወት ንኣምላኽ ዘኽብር ህይወት አለና እዚ ህይወት እዚ ድማ በመንፈስ ቅዱስ ዝመጸና ህይወት ስለዝኾነ ብጀካ በሐሳብ መንፈስ ቅዱስ በሐሳብ ርእስና ክንገልጾ አይንኽእለኒና በመንፈሱ ምምልላስ ማለት ከም ፍቃድ ሐሳብን መንፈስ ቅዱስ ምኻድ ማለት እዩ ሪኢኹም እቲ መንፈስ ከም ዝደልዮ ምኻድ ከም ሐሳብ አምላኽ መምልላስ ከም ሐሳብ አምላኽ ምሕሳብ ከም ሐሳብ አምላኽ ምርአይ ከም ሐሳብ አምላኽ ኮንካ ምጓዓዝ ማለት እዩ ምኽንያቱ ኣነ ንስኹምን ካብ ፍቃድ አምላኽ ዝተወለድና ከም ፍቃድ አምላኽ ድማ እንነብር ደቂ አምላኽ ኢና ደቁ ካብ ኮና ንዑኡ ዘኽብር ህይወት ድማ በመንፈሱ ክንመላለስ ኮለና ጥራሒና ንገልጽ ሪኢኹም በመንፈስ ቅዱስ እንመላለስ በሐሳብ መንፈሱ እንተ ተመሊእና ጥራሕ እዩ ሐሳብ መንፈሱ እንተ ደኣ አለና ኮይኑ እቲ ሐሳብ መንፈሱ አክንዲ በሐሳብ ስጋ በሐሳብ መንፈስ ቅዱስ ከም ንኸይድ ይዝገብረና ሪኢኹም በመንፈስ ቅዱስ በሐሳቡ ብዝተመላለስናዮ መጠን በመንፈስ ብዝተመላለስና መጠን ናይ ስጋ ግብሪ ኣብ ህይወትና ክጠፊ ይጅምር ትምኒት ስጋ አይንፍጽምን ኢና መጽሐፍ ክዛረብ ከሎ ገላትያ ምዕራፍ 5 ከምዚ ይልሎ ጥቕስ 16 ኣነስ በመንፈስ ተመላለሱሞ ትምኒት ስጋ ኣይክትፍጽሙን ኢኹም እብለኩም ኣለኹ ሪኢኹም ኣሕዋት ኣብ ህይወትና ትምኒት ስጋ እንዳፈጸምና ንሽገር ንምንታይ ኢና በመንፈስ ስለዘይንመላለስ እዩ እቶም በመንፈስ ዝመላለሱ እሶም በትምኒት ስጋ ኣይኮዱን እዮም ነቲ ትምኒት ስጋ ቀቲሎሞ እዮም ንምንታይ ተተባህለ በመንፈስ ኣብ ትስጉምሉ ኣብኡ ትምኒት ስጋ ስዑር እዩ ትምኒት ስጋ ሁሉ ኩፍኢሉ ወይ መጽሐፍ ቅዱስ እቲ ትምኒት ስጋ እቲ ግብሪ ስጋ ዝሙት ርኽሰት ስኽራን መምላኽ ጣዖት ኩሉ ትኽፍኣት ዘበለና አምላኽ ዘይኽብር እሱ ኣብ ትምኒት ስጋ እዩ ዘሎ እቲ ናይ ስጋ ትምኒትን እቲ ናይ መንፈስ ሓሳብን ኣይሰማማዕን እዩ ኣሕዋተይ ነፍስና በሐሳብ መንፈስ ክትመላዕ ዕድል ንሃባ ነፍስና በሐሳብ መንፈስ ብዝተመልአት መጠን ኩለን መዓልታት ህይወትና በመንፈስ ክንመላለስ ኢና በመንፈስ ክንመላለስ ኮለና ኩሉ ጊዜ በህይወት ኢና ንመላለስ ምኽንያቱ ሐሳብ ስጋ ሞት እዩ ሐሳብ መንፈስ ግን ህይወት እዩ ዝብል መጽሐፍ ቅዱስ ሪኢኹም ኣሕዋት እንተ ደኣ ሐሳብ መንፈሱ ንነፍስና ክቆጻጸራ ጀሚሩ ኣብ ህይወት ክንነብር ንጅምር ናትና ዘበለ ነገር ህይወት ክሽትት ይጅምር ድቕምስል ነገር ኣባና ኣይረአይን ድኻም ኣባና ኣይረአይን ንምንታይ ምኽንያቱ በመንፈስ ክትመላለስ ኮለኻ ኣብ ህይወት ስለ ትመላለስ ኣብኡ እዩ ሓይልኻ ኣብኡ እዩ ግርማኻ ኣብኡ እዩ ክብርኻ ስለዚ እቶም በመንፈስ ዝመላለሱ
እሶም ኣብ ኩሉ ስጉምቶም ናይ ጸልማት ሓሳብ ኣይሰርሕን እዩ ንምንታይ ትፈልጡ ናይ ጸልማት ሓሳብ ኣብ ስጋ ይሰርሕ ናይ ጸልማት ሓሳብ ኣብቶም ብመንፈስ ዝመላለሱ ኣይሰርሕን እዩ እተን ንዓኺ ክወግኣ ዝተሰርሐ ኣጽዋር ኣይጠቕማን እየን ተባሂሉ እዩ እቶም ብመንፈስ ዝመላለሱ ማንም ዓይነት ኣጽዋር ንዕኦም ክወግእ ዝተሰርሐ ኣይጠቅምን እዩ ስለዚ ንጸላእደይ ትርከቡ ክትኮኑ ትደልዩ ንዲያብሎስ ዕድል ደይ ንህብ ሰባት ክንኮን ንደሊ ንዲያብሎስ ስፍራ ይተሃብዎ ይድብል መጽሓፍ ቅዱስ ስፍራ ኸይድቦ ንደሊ ክንቃወሞ ኩሉ ግዜ ንደሊ እንተደኣ ኮይና እቲ መንገዲ ቀሊል እዩ ብመንፈስ ንመላለስ بمنفس بخمين ملالس بمنفس نخن ملالس مجمرتا بحسب منفس نملا بحسب منفس أمرنا يتحدث حسب منفس أبزحنا بأفنا نزارب أنت دا حسب منفس كن حسب جميرنا حسب منفس دما بأفنا كن أود جميرنا شعو بحسب منفسون بفقاد منفسون كن ملالس كن جمرينا مخنياتو سبنا تزحسبو سلازمسل أتمنفس زحسبو حسابمو بمنفس دما كتم ملالس يخي نسخي بمنفس يوت زلكي أنا نسخهم بمنفس يوت زلنا بمنفس كا أن ملالس دكي هي وأملاخينا بسقا من ملالاسكن موتن كساراني مو يترفنا أملاخ سماي يبارخكم أتم بمنفس زمالالسو أفقر يمزنوبرو نايم بتشرشا بمنفس من مللاس بفقر من مللاسيو تفلت حوات بفقر ختم ملالسو كلكم بمنفس تملالسو خمزلكم حسابو نمنتاي تتوهاله اتفقري نايت منفس حساب سلازخونه اتم بفقر دي ملالسو جن اسم بسقا ابن ملالسو أملاخ فقريو اتم بفقر زمالالسو أب أملاخ يمزمالالسو اتم أب أملاخ زمالالسو بمنفس يمزمالالسو أملاخ يباركم لومي نقويتانا يسوس وسيمكم دا يتقبلكم وصوات اتا معالت مدحان لوبيا اي تحلفوكم زا معالتي صباح بيكم زرلكم اي تفلطونيكم سلازي لوم وسيمكم نقويتا لبكم حبو نايزل عالم يوتن مدحان انك اخترغو بيكم ناي بحق ازوصونكم تايكن قبرتو بلو سوات ازا تصولت مساي تسأليو بإيسوس كريستوس سم እግዚአብሔር አቦ የመስክነካለሁ ያአምናለሁ ኢየሱስ ክርስቶስ ስለ ኃጢአቴ ከም ተሰቀለ ዕዳ ኃጢአቴ ከም ዝኸፈሎ ስለይ ከም ዝሞተ ያአምናለሁ በሳልሰይቲ መዓልቲ አምላኽ ካብ ሞታት ከም ዘተንስኦ ያአምናለሁ ለኢየሱስ ክርስቶስ ብምእማነይ ካብዛ ሰዓት ውሉድ አምላኽ ሓድሽ ፍጥረት ኮይናለሁ መንፈስ ቅዱስ ብሽም ኢየሱስ بأمنت يقبلك الله آمين إذا أرسلهم بتعاملكم حقوسكم بس بتحت زلوا كونتاكت جبورنا تدليكم حاجة سكن لخالكم هنا شالوم